ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ብሉጻት ህዝቢ ኣምላኽ፣ ከመይ ጸኒሕኩም? ኣነ ሓውኩም ሰላሓዲን እየ። ሕጂ ድማ ነዚ ወርሒ እዚ ዝኸውን ናይ ወርሒ ቃል እየ ክነግረኩም። ኣብ መጀመርታ ወርሒ እየ ክነግረኩም ነይሩ፣ ንደንጊና ኣቲናልኩም ይቕሬታ። እዚ ዝበለጸ ቃል ንድበለጸ መዓልቲ ድብል ፕሮግራምና እዩ። ሎሚ ድማ እዚ ወርሒ ናይ ምንታይ ምዃኑ ክነግረኩም እየ። እዚ ወርሒ እዚ ኣቲናዮ ዘለና ወርሒ 1 ናይ ምስትንታንን ናይ ምእዋጅን ወርሕና እዩ። ኣብዚ ወርሒ እዚ ብፍሉይ ግዜ ክትህብዎ ዘለኩም ንምስትንታንን ንምእዋጅ ቃል ኣምላኽን እዩ። ቬሪ ኢምፖርታንት እዩ ዝነግረኩም ዘለኹ፣ ምኽንያቱ ናይ ብሉጽነት ዓመትና ስለ ዝኾነ ነብሲ ወከፍ ኣዋርሕ ከምቲ ድበልናኩም ተጠቀሙሉ። ኣብዚ ወርሒ እዚ ፍሉይ ግዜ ንምስትንታን ይሃልኹም። ልዕሊ ማንም ግዜ ሲ ኣብዚ ወርሕስ ኣብዚሕኩም ቃል ኣምላኽ ከተስተንትኑ ጀምሩ። ኣብዚሕኩም። መጽሓፍ ቅዱስ ክዛረብ ከሎ ኢያሱ ምዕራፍ 1 ከም ዝብል ካብ 5 ጀሚሩ፣ "ምሉእ ዕድሜኻ ዝቃወመካ ሰብ የልቦን፣ ምስ ሙሴ ከም ዝነበርኩ ምሳኻ ድማ ክኸውን እየ፣ ኣይሓድገካን ኣይጥንጥነካን እውን። ነታ ነቦታቶም ክህቦም ዝመሓልኩሎም ምድሪ ንስኻ ነዚ ህዝቢ እዚ ከተረስትዮም ኢኻ እሞ ጽናዕ ትባዕ። ከምቲ ሙሴ ባርያይ ዝኣዘዘካ ኩሉ ሕጊ ንምግባሩ ክትሕልዎ ጥራይ ደኣ ጽናዕን ኣዚኻ ትባዕን። ናብ እትኸዶ ኩሉ ምእንቲ ክቐንዐካ ካብኡ ንየማን ኮነ ንጸጋም ኣይተልግስ። ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ። እምበር እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ፣ ሽዑ መገድኻ ተቕንዕ እሞ ሽዑ ድማ ክሰልጠካ" ኢልዎ። ኢያሱ ጌና ጉዕዝኡ ክጅምር ከሎ ኣምላኽ ዝሃቦ ምኽሪ፣ ኣብ ኩሉ ዝሰጎሞ ንኽዕወት፣ ኣብ ኩሉ ዝሰጎሞ ንኽብልጽግ መጀመርታ ኣእምሮኻ ኣስተኻኽሎ ኢልዎ። ለይትን መዓልትን ነቲ ቃልሲ ኣስተንትኖ። ለይትን መዓልትን ኣነ ምሳኻ ምዃነይ ኣስተንትን። ለይትን መዓልትን ነቲ ዝበልኩኻ ኣስተንትኖ። ንምንታይ? ንዕኡ ለይትን መዓልትን ብዘስተንተንካዮ መጠንሲ ኣብ ዝሰጎምካዮ ክቐንዐካ ክጅምር እዩ። ሽዑ ምስ ሰጎምካ ክቐንዐካ እዩ። ሽዑ ምስ ሰጎምካ ክሰልጠካ እዩ። ካብቲ ሓደ ናይ እግዚኣብሔር ቃል ኣብ ህይወትና ኣክቲቭ ዝኸውን፣ ኣብ ህይወትና ዝሰርሕ ስለ ዘንበብናዮ ኣይኮነን፣ ስለ ዘስተንተንናዮ እዩ። ብዙሓት ክርስትያናት ሽግርና ኣይነስተንትንን ኢና። ንምስትንታን ዝኸውን ግዜ የብልናን። ስለዚ እዚ ወርሒ እዚ ፍሉይ ግዜ ናይ ምስትንታን ይሃልኹም። ፍሉይ ግዜ ምስትንታን ሰለስተ መንገዲ ኣለዎ። መጀመርታ ብትሕቲ ድምፂ ጌርኩም ኣብ ኣእምሮኹም ነቲ ቃል ደጋጊምኩም ሕሰብዎ። ካልኣይ ድማ ድሕሪኡ ከምኡ ምስ ገበርኩም እቲ ካልኣይ ደረጃ ቀስ ኢልኩም ነቲ ቃል እንዳተዛረብኩም ንስኹም ጥራሕ እንዳሰማዕኩሞ ግዜ ውሰዱ። ሳልሳይ ደረጃ ግን ክትንክፈኩም ስለ ድጅምር እቲ ቃል ዓው ኢልኩም ኣውጅዎ ኣብ ገዛኹም። መጽሓፍ ቅዱስ ስለ ምስትንታን ክዛረብ ከሎ ከምዚ ይብል። መዝሙር ዳዊት ምዕራፍ 1። መዝሙር ዳዊት ምዕራፍ 1 ካብ 1፣ "ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብ።" ርኢኹም? ለይትን መዓልትን ዝመራምሮ ትብል ዘላ ለይትን መዓልትን ዘስተንትኖ ማለት እያ። ኦኬ፣ ንሱ እንታይ ኢልዎ? ብፁዕ እዩ ኢልዎ። ርኢኹም? ነቲ ቃል ለይትን መዓልትን ዘስተንትን ሰብ ብፁዕ እዩ፣ ፍጹም እዩ፣ ህይወቱስ ፐርፌክት እዩ። ቀጺሉ ርእይዎ ሽዑ እንታይ ክብል እዩ? ንሱ መን እዩ ንሱ? ነቲ ቃል ለይትን መዓልትን ዘስተንትን፣ ንሽግሩ ከስተንትን ዘይውዕል፣ ንድኻማቱ ከስተንትን ዘይውዕል፣ ንዘጋጠሞ ከስተንትን ዘይውዕል፣ ንሰባት ንዝገበርዎ ከስተንትን ዘይውዕል፣ ኣምላኽ ንዝበሎ ጥራሕ ከስተንትን ድውዕል ሰብ፣ ንሱ ህይወቱ ከመይ ይመስል ርእይዎ። ንሱ ከምታ ፍሬኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓይዝ ማይ እተተኽለት ኦም ይኸውን፣ ዝገበሮ ኩሉ ድማሲ ይሰልጦ። ርኢኹም? ንቓል ኣምላኽ ግዜ ዓዲጎም ዘስተንትኑ ሰባት ኣእምሮኦም ትኽክል ስለ ዝኾነ ኩሉ ዝገበርዎ ክሰልጦም እዩ ድጅምር። ኩሉ ዝገበርዎ ክከናወነሎም እዩ ድጅምር። እዚ ጥራሕ ኣይኮነን፣ ነቲ ቃል ደስተንትኑሲ እቲ ቃል ኣብ ህይወቶም ኩሉ ግዜ ፈረይቲ እዩ ዝገብሮም። ነቲ ቃል ኣስተንትኖ እሞ ፈራይ ክገብረካ እዩ። ነቲ ቃል ኣስተንትንዮ እሞ ፈራይት ክገብረኪ እዩ። ቆጽልኺ ዘይረግፍ፣ ግርማኺ ዘይረግፍ፣ ጽባቐኺ ዘይረግፍ፣ ሞጎስኪ ዘይረግፍ ሰብ ክገብረኪ እዩ። እንተስተንቲንክዮ ንሱ ድማ ኣባኺ ክሰርሕ ክጅምር እዩ። መጽሓፍ ቅዱስ ከምዚ ኢሉ ኣሎ። ኣብ ጢሞቴዎስ ክዛረብ ከሎ ቀዳማይ ጢሞቴዎስ ምዕራፍ 1 ከምዚ ኢሉ ኣሎ። ጥቕሲ 14፣ "ነቲ ብትንቢት ምንባር ኢድ ሽማግለታት እተዋሃበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኣጸቢቕካ ሕሰብ፣ እንዳወሰኽካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽሲ ነዚ ነገር እዚሲ ሙሉእ ርእስኻ ወፊ። ርኢኹም? ነዚ ነገር እዚስ ሙሉእ ርእስኻ ወፊ። ብኻልእ ኣዘራርባስ ነዚ ነገር እዚስ ብምልኣት ርእስኻ ወፊኻስ ኣስተንትኖ። ለይትን መዓልትን ነዚ ነገር እዚስ ሜዲቴት ግበሮ። ኣብቲ ናይ እንግሊሽ ነዚ ነገር እዚ ርእስኻ ሃብ ጥራሕ ኣይኮነን ዝብል። ኖ፣ ኣስተንትን ነዚ ነገር እዚ ደጋጊምካ ምሉእ ርእስኻ ኸዓ ሃብ እዩ ዝብል። ብኻልእ ኣዘራርባ ንሓደ ነገር ህይወትኩም ክወሃብ ትደልዩ እንድሕር ኮንኩም ብምስትንታን ኢኹም ትወሃቡ ነቲ ነገር። ደስተንተንኩሞ ነገር ርእስኹም ንዕኡ ኣይወሃብን እዩ። እቲ ካልኣይ ግን ኣዋጅ ዝብል እዩ። ኣንደበትኩም እዚ ወርሒ እዚ ሽግርኩም ምዝራብ ይግደፎ። ቃል ኣምላኽ ጥራሕ ተዛረቡ። ኣምላኽ ዝብሎ ጥራሕ ተዛረቡ። መጽሓፍ ክዛረብ ከሎ ከምዚ ኢሉ፣ ቆሎሴ፣ ምኽንያቱ እዚ ወርሒ እዚ ናይ ምስትንታንን ናይ ምእዋጅን ወርሕና እዩ። ንነፍሲ ወከፍ ከም ዝግባእ ከመይ ጌርኩም ክትምልሱ ምእንቲ ክትፈልጡ፣ ዘረባኹም ብጨው እተቓመመ ኩሉ ሳዕ ብጸጋ ይኹን። ርኢኹም? ንነፍሲ ወከፍ ኣመላልሳ ብግቡእ ክትፈልጥዎ፣ ሰብ ኣብ ህይወትኩም ክመጸኩም ከሎ ከመይ ጌርኩም ክትምልሱሉ ኣለኩም፣ ኩነታት ከጋጥሙኩም ከሎ ከመይ ጌርኩም ክትዛረቡ ኣለኩም፣ ንኣንደበትኩም ብትኽክል ምዝራብ ክትጥቀሙሉ መታን። ኣፍኩምሲ ኩሉ ግዜ ብጸጋን ብጨውን ዝተቓመመ ይኹን። እዚ ማለት ጨው ኣብ ዝኣተወ የመቅር እሞ ንጉዳይካ ተመቅሮስ ብኣንደበትካ እዩ ዝብል ዘሎ። ንህይወትካ ተመቅሮ ብኣንደበትካ እዩ። እዚ ወርሒ እዚ ናይ ምዝራብ ቃል ኣምላኽን ናይ ምስትንታን ቃል ኣምላኽን ግዜ ሃልኹም። እንታይ ማለት እዩ ናይ ምዝራብ ቃል ኣምላኽ? ኣብ ገዛኹም ተዓጺኹም ቃል ኣምላኽ ኣውጅዎ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማያት ይመርሐኒ። ናተይ ህይወት ኩሉ ግዜ ኣብ ልሙዕ ሸኻ እዩ እንዳበልኩም ወርድ ኣውፅኡ። ኣምላኽ ሰማይ ከጠጥዐኩም እዩ፣ ከፍርየኩም እዩ፣ ዝገበርኩሞ ክሰልጠኩም እዩ። እዛ ወርሒ እዚኣ ናይ ምእዋጅን ናይ ምስትንታንን ወርሒ እያ። ንስኹም ብሉጻትን ክቡራትን ኢኹም። ሻሎም።